ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ኣልሓምዱሊላህ ጽቡቕ ቀኒ ይብለኩም። ሎማዓንቲ እምበኣር ነዳልዋ ናይ ረመዳን ማለት እዩ ሳምቡሳ ከነዳሉ ኢና። በዚ ኣጋጣሚ እምበኣረይ ንኩልኻትኩም ኣመንቲ ምስልምና ረመዳን ሙባረክ እንዳበልኩ፣ ኸይር ዘለዎ ረመዳን ስያም ክገብረልና እንዳተመነኹ፣ ሕጂ እምበኣረይ ሳምቡሳ ኢና ክንሰርሕ። እቲ ኣብ ውሽጢ ነእትዎ ጥሑን ስጋን እቲ መጠቕለሊ ማለት እዩ፣ ክልቲኡ ክንሰርሖ ኢና። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ነቲ ጥሑን ስጋ ክንሰርሖ ኢና። እሱ ክዝሕል ስለ ዘለዎ ኣቐዲምና ክንሰርሖ ኢና። ኣብ ግፍሕ ዝበለ ባዴላ ማለት እዩ እቲ ጥሑን ስጋ ገይረ ኣለኹ። እዚ ከዓኒ እቲ ናብኡ ነእትዎ ሽጉርቲ፣ ወላ ሽጉርቲ ናይ ሳምቡሳ ማለት እዩ፣ ክልቲኡ። እዚ ሕጂ ዘርእየክን ዘለኹ እዚ ሽጉርቲ ናይ ሳምቡሳ ንብሎ ማለት እዩ። እዚ ዓይነት እዩ፣ እዚ ፍርይ ዝበለ፣ እቲ ደቐቕ ዝበለ ንኣሽቱ ኣይኮነን፣ እዚ ዕብይ ዝበለ እዩ። እዚ ሕጂ ኣብ ክልተ መቒልና ኣጸቢቕና ክንሓጽቦ ኣለና። ኣብ ውሽጡ ብዙሕ ሓመድ ስለ ዘለዎ ኣብ ክልተ ንመቕሎ ዶ፣ ድሕረይ ኣጸቢቕና ንሓጽቦ ማለት እዩ። ሕጂ እምበኣረይ ነቲ ዝተጠቀምኩሉ ብኡ ዓቐን ኢና ንኸይድ። እዚ ሕጂ ሓንቲ ሽጉርቲ ተጠቂመ ኣለኹ፣ ማእከላይ ዓቐን ዘለዋ ማለት እዩ። ሕጂ ሎሚ ኣነ ዝበዝሕ ግዜ ብኢደይ ምምታር እየ ዝፈቱ። እዚ ናይ ሳምቡሳ ሽጉርቲ ንጥቀመሉ ብኢደይ ምምታር እየ ዝፈቱ። ምኽንያቱ ኣብኡ ፍርዝዝ ዝበለ ክኸውን መታን፣ ሙት ዝበለ ከይከውን ኢለ ኣብ መጥሓኒ ሽጉርቲ ብዙሕ ኣይጥቀምን እየ። ሕጂ ግን እዚኣ ንእሽተይ መምተሪት ረኺበ ኣለኹ። እዚኣ ልክዕ ከምዚ ብኢድካ ትመትሮ ከምኡ ዓይነት እያ ትገብሮ። ምኽንያቱ ባዕልኻ ስለ ትጥሕኖ ትቋጻጸሮ ኢኻ፣ ኤሌክትሪክ ገለ ስለ ዘይኮነ ማለት እዩ። ንእሽተያ ግን ትጠቅም እያ። ከም ትሪኣ ዘለኽን እምበኣረይ ነቲ ሽጉርቲ ከምዚኣ ገይረ ምስ መተርኮ፣ ኣብ መንጎ መንጎ ከዓ እቲ ጥሑን ስጋ እንዳረኣኹ ማለት እዩ፣ ከይሓርር ወይ ከይሕዝ እንዳረኣና ከምዚኣ ገይረ ከዳልወን እየ ማለት እዩ። ቀጺለ ከዓ እዚ ከዓ እቲ ናይ ሽጉርቲ ናይ ሳምቡሳ ማለት እዩ። እዚ ከዓኒ ከከምቲ ንደልዮ ማለት እዩ። ወይ እዚ ኣብዚሕና ሽጉርቲ ክነውሕድ ንኽእል፣ ወይ ከዓ ኣንጻር ማለት እዩ። ሽጉርቲ ብዚሕና እዚ ክነውሕድ ንኽእል። ኣነ ዝበዝሕ ግዜ እዚ ናይ ሽጉርቲ ናይ ሳምቡሳ ንብሎ ንሱ ዝያዳ ከብዝሐሉ ደስ ዝብለኒ ካብ ሽጉርቲ ማለት እዩ። ከም እትሪኦ ዘለኽን እምበኣረይ እዚኣ መምተሪት ራእያ ጽቡቕ ገይራ ትመትሮ፣ ኣይጸላእኽዋን ማለት እዩ። ሓጋዚት እያ፣ ብሕልፊ ከምዚ ንኣሽቱ ነገር ገለ ትጥቀም ተኾንካ ትጠቕመካ ኣብ ክሽነ። ነዚ እውን ልክዕ ከምቲ ናይ ኢድ ጌራ መቲራትለይ ማለት እዩ። ሕጂ እምበኣር ኣብ መንጎ መንጎ ከዓኒ ነቲ ጥሑን ስጋ እንዳረኣኹ ማለት እዩ። እዚኣ ከዓኒ እዛ ትሪኣ ዘለኽን ፍርትትት ተብሎ ነቲ ጥሑን ስጋ ትሕግዘካ ማለት እያ። እዚ ከዓኒ ፐርሰሜሎ ማለት እዩ። ክልተ ጉዕ ከዓ ተጠቂመ ኣለኹ። ሕጂ ብዚ እቲ ጉዕ ከም ድሌትክን ክትውስኻሉ፣ ከተውሕድኦ ወይ ከዓ እውን ክትገድፍኦ ትኽእላ ኢኽን። እዚ እውን ነቲ ፐርሰሜሎ እውን ኣብኡ እየ ክጥሕኖ። እዚኣ ብጣዕሚ ሓጊዛትኒ ኣላ ሎሚ። ዝበዝሕ ግዜ ከምቲ ዝበልኩኽን ኣነ ብኢደይ ምምታር እየ ዝፈቱ። እዚ ናይ ሳምቡሳ ኣብኡ ሙት ክብል ከሎ ደስ ኣይብለንን እዩ። ከምዚ ብፍሩይ ክኸውን ከሎ ማለት ደይሞተ ክትሪኦ ከለኻ ደስ ዝብለካ። እዚአን ከዓኒ ከምዛ ትሪአን ዘለኽን ከዓ ክልቲኡ ወላ እቲ ጉዕ ከማነይ ኣብኡ መቲረ ብሓንሳብ ምስቲ ፐርሰሜሎ ጥሒነዮ ከምዚ ትሪኦ ዘለኽን ኮይኑ ማለት እዩ። እቲ ስጋና እውን ከምዚ ትሪኦ ዘለኽን በቃ ነቒፁ ኣሎ ማለት እዩ። ሕጂ እቲ ሽጉርቲ መጀመርታ ክነእትዎ ኢና። ከምዚ ትሪኦ ዘለኽን እታ ሽጉርቲ ማለት እዩ ሓንቲ ተጠቀምኩ ገይረሉ ኣለኹ። ሕጂ እዚ ኣብዚ ቅልጥፍ ቅልጥፍ እንዳበልና ኢና ክንገብሮ። ምኽንያቱ ብዙሕ እንተ ደኣ ጸኒሑ ብሓዊ ማይ ከውፅእ ስለ ዝኾነ ንሕና ከዓ እሱ ኣይደለናን ማለት እዩ። ብኸምኡ እየ ብኢደይ ምምታር ድፈቱ ዝበልኩኽን፣ ማይ ስለ ደየውፅእ ማለት፣ ማሽን ክትጥሕኖ ከላ ማይ ብዙሕ የውፅእ እዩ። እዚ ከዓኒ እተን ሽጉርቲ ናይ ሳምቡሳ ከዓኒ በብቑሩብ እንዳገበርኩ ገይረ እየ። ምኽንያቱ ብሓንሳብ ክሕውሶ ስለ ዘይደለኹ ብዙሕ ስለ ዝነበረ ማለት እዩ ተዓቐኑ ቀቁሩብ ቀቁሩብ እንዳገበርኩ ገይረየን ማለት እዩ፣ እንዳሓዋወስኩ። ሕጂ ኩላተን ምስ ገበርኩን እዚ ከዓኒ ቅመም ማለት እዩ። እዚ ሕጂ ቅመም ናይ ኣልጫ እዩ፣ ኣብ ገዛ ነዳልዎ ማለት እዩ። ነልጫ ንኻልእ እውን ይኸውን እዩ። ብጣዕሚ ጥዑም ቅመም እዩ። ቅድሚ ሕጂ ከማነይ ሰሪሐዮ ኣለኹ። እታ ቪድዮ ኣብ ታሕቲ ክገድፈልክን እየ። ካብኡ ገይረሉ ቀፂለ ከዓ በርበረ ጸሊም ማለት እዩ፣ ጨው ከዓ ቅመም እዚአን ጥራሕ ይደልዮ። እቲ ቅመም ናይ ኣልጫ ድበልኩኽን ብዙሕ ዓይነት ቅመማት ስለ ዘለዎ ብዙሕ ምእታው ኣየድልየናን፣ ኣብኡ እዩ ዘሎ እቲ ቅመማት ማለት እዩ። ወላ እቲ ህሩድ ኮይኑ ድዩ ካሙን ብዙሕ ነገራት ሕውስዋሲሱ። ሕጂ እምበኣረይ ከምዛ ትሪኣ ዘለኽን ኣጸቢቐ ሕውስውስ ምስ ኣበልክዎ ሕጂ ማይ ከየውፅኦ ከሎ ማለት እዩ ናይቲ ሽጉርቲ ገለ ከነጥፍእ ኣለና። እዚ ሕጂ ከም ዝበልኩኽን ቅልጥፍ ቅልጥፍ ኢልና ማለት እዩ። እዚ ከዓ ሕጂ እቲ ፐርሰሜሎን ጉዕን ከዓኒ ዳርጋ በቃ ምስ ኣጥፋእናዮ ክንገብሮ ንኽእል ወይ ከዓ ኣብ መጨረሽታ ማለት እዩ እትው ኣቢልና ሕብር ሕብር ኣቢልና ነጥፍኦ ማለት እዩ ከይመውት። ከምዚኣ ከዓኒ በቃ እዚኣ ናይ ስጋ ናይ ሳምቡሳ ተዳልያ ኣላ ማለት እያ። ሕጂ እዚ እንዳዝሓለ ክጸንሕ ኣለዎ፣ ምኽንያቱ ውዑይ ክንገብሮ ስለ ዘይንኽእል ማለት እዩ ምስቲ መጠቕለሊ ማለት እዩ። ሕጂ እሱ እንዳዝሓለ ከሎ ከዓ እዚ ከዓ መጠቕለሊ ድኾነና ክንሰርሕ ኢና። ሕጂ እምበኣር ከምዚ ትሪኦ ዘለኽን ኣብ ዕሙቕ ዝበለ መልወሲ ዝኾነኒ ማለት እዩ ከባቢ 5 ኩባያ ሕሩጭ ፊኖ ገይረ ኣለኹ። ሕጂ ብዚ ዓቐን ክትውስኻ ወይ ክትጉድላ ትኽእል ኢኽን። ቀፂለ ከዓ ሓንቲ ማንካ ከዓኒ ጨው ማለት እዩ። እዚኣ ንእሽተይ ስለ ዝኾነት እየ ክልተ ግዜ ገይረዮ። ሓንቲ ማንካ ጨው ገይረ ማለት እዩ። 3 ማንካ ከዓኒ ናይ መብልዒ ማለት እዩ ዘይቲ ገይረሉ። እቲ ጨው ሓንቲ ማንካ ናይ ሻሂ ንእሽተይ እያ። እዚ ከዓኒ ናይ መብልዒ ማለት እዩ 3 ማንካ ማለት እዩ። በቃ እዚአን ጥራሕ እየን ድልየና፣ ካልእ ማልእ ኣየድልዮን እዩ። ሕጂ እዚ መልወሲ ነዚ ዝኸውን ከዓኒ ማይ ጌርና ኢና ክንለውሶ። በቃ እዚኣ ቀላል እያ፣ ማይ እንዳገበርና ክንለውሶ ኢና። ብኢድ ወይ ከዓ ብማሽን እውን ክንለውሶ ንኽእል ኢና። ሕጂ እምበኣር ኣብዚ እቲ ማይ እንዳረኣና ማለት እዩ ከይቀጥነና እቲ ቢሖ ቁሩብ ትርር ዝበለ ክኸውን ኣለዎ፣ ምኽንያቱ ከነዳምፆ ስለ ዝኾንና ልምሉም ክኸውን ኣይንደልይን ኢና። ከምዚ ኣትር ኣቢልና ኢና ክንለውሶ ዘለና። ሕጂ እምበኣር እዚኣ ሓንሳብ ምስ ለዊስና ምስ ወዳእና ማለት እዩ ንሓደ 20 ደቂቕ ወይ ከዓ ፍርቂ ሰዓት ክዕርፍ እቲ ቢሖ ክንገድፎ ኢና። ክዕርፍ ከሎ ንኸነዳምፆ ከለና ስለ ዝሕግዘና ማለት እዩ። ሕጂ እምበኣር ድሕሪ ፍርቂ ሰዓት ማለት እዩ ንዓኣ ክንመቓቕላ ኢና ንደልዮ ማለት እዩ። መጀመርታ ኣብ ክልተ መቒለ እየ፣ ዳሕራይ ከዓ እተን ኣብ ክልተ ዘለዋ ከዓኒ ኣንእስ ኣንእስ ኣቢለ ክመቕለኒ። ሕጂ ብዚ ከከም ድሌትክን ጌርክን ክትመቕልኦ ትኽእላ ኢኽን። ሕጂ እምበኣር ነተን ድመቐልኩን ከዓ ንኹላተን ከምዚኣ እንዳ ኣኽበብኩ ከጽንሐን እየ ማለት እዩ። ሕጂ ኣብቲ ሸሓኒ ወይ ኣብ ዝኾነ ኣብቲ ክኽደን ኣለዎ፣ ክቕላዕ የብሉን ንኸይነቕፀና ማለት እዩ። እንዳኸደና ኢና ክንሰርሖ ዘለና ዝኾነ ዓይነት ቢሖ ማለት እዩ። ሕጂ እምበኣረይ ከምዚኣ ገይረ ከዓኒ ክልተ ወሲደ ኣለኹ፣ ጸኒሐ ክውስኸሉ እየ። ሕጂ ብዚ ነተን ብጎኒ ዝገበርኩን ከዓ ከምዚ ትሪኦ ዘለኽን ሸፊነየን ኣለኹ ማለት እዩ። ሕጂ ነዚ ደድልየኒ ዘይትን ሕሩጭን ማለት እዩ። በቲ ዘይትን ብሕሩጭ እንዳገበርና ኢና ክንሰርሖ። ሕጂ እምበኣር ኣብቲ ነዳምፀሉ ቦታ መጀመርታ ሕሩጭ ክገብር እየ፣ ዳሕራይ ቁሩብ ከዳምፀን እየ ነተን ቢሖቂ ማለት እዩ፣ ነተን ኣዳልየን ዝፀናሕኩ። ሕጂ ብዚ ትሪኦ ኣለኽን ትርር ዝበለ እዩ፣ ኣይተሓሓዝን እዩ፣ ግን ሕሩጭ እንዳገበርና ኢና ክንሰርሖ ዘለና። ኣብዚ ሕጂ እንዳወሰኽኩ ክኸይድ እየ ማለት እዩ። ሕጂ ብዚ ክልተ ሓባ ጥራሕ እውን ክትገብራ ትኽእላ ኢኽን ማለት በብክልተ፣ በብሰለስተ፣ ኣርባዕተ፣ ሓሙሽተ ከከም ክእለትክን ማለት እዩ፣ ከከም ዝደለኽንኦ። እዚኣ ከዓ ራብዐይቲ ማለት እዩ። እዚ ሕጂ ገሊኡ ብኣርባዕተ ገይረዮ፣ ገሊኡ ከዓኒ ብሰለስተ፣ ብክልተ እውን ዝገበርኮ ነይሩ። ኣነ ግን እዚኣ ከርእየክን ኢለ እየ። ሕጂ መጀመርታ ሕሩጭ ብታሕቲ ክገብር እየ። ኣብቲ ቢሖቂ ከዓኒ ዘይቲ ክልኺ ከምዚ ገይራ ምስ ትሪኦ ዘለኽን ዘይቲ ምስ ገበርኩሉ ኣብቲ ልዕሊ ዘይቲ ሕሩጭ ክገብር እየ። ከምዚ ጌርና ሕሩጭ ክንንስንሰሉ ኢና። መሊስና ካብቲ ኣዳሊናዮ ዝነበርና ቢሖቕ ካልኣይቲ ማለት እዩ፣ ኣብ ልዕሊኣ ክንገብራ ኢና። መሊስና ከዓ ንዓኣ ከዓ ከምኡ ማለት እዩ፣ ዘይቲ ክንገብረላ ኢና። ሕሩጭ ከዓ እታ ሳልሰይቲ ከዓ ከምኣ ማለት እዩ። ሕጂ እንተ ደኣ ደሊኽን ኩሉ እንዳለኸኽን ክትገብርኦ ትኽእላ ኢኽን፣ ወይ ከዓ ከምዚኣ ማለት እዩ፣ ዘይቲ ትገብራ፣ ዳሕራይ ሕሩጭ ማለት እዩ። ሕጂ እዚ ንገብሮ ከነዳምፆ ከለና ንኸይላጋገብ ክንፈላለዮ ክሕግዘና ማለት እዩ። ከምዚ ንገብሮ ማለት እዩ። ሕጂ ከምዚ ትሪኦ ዘለኽን ቀስ እንዳበልክን እንዳዓረፍና ማለት እዩ። እቲ ቢሖ ክዕርፍ ከሎ ከተዳምፆ ከለኻ ይቐለልካ ማለት እዩ። ሕጂ ብዚ መሳርሒና ድኸውን ሕሩጭ እዩ። ብላዕሊ ብታሕቲ ሕሩጭ እንዳገበርና ኢና ክንሰርሖ ማለት እዩ። ሕጂ ከምዚ ትሪኦ ዘለኽን እንዳዳመፅክን እንዳዳመፅክን ሕጂ እንዳረቐቐ እንዳረቐቐ እዩ ድኸይድ። እንዳገላበጥክን በቲ ሓደ በቲ ሓደ እንዳገበርክን ከምዚ ትሪኦ ዘለኽን ማለት እዩ። እዚ ቪድዮ ሕጂ እዚኣ በቃ ካብዚ ንላዕሊ እኺላ ምስ በልክንኣ ማለት እዩ። ሕጂ ከምዚ ትሪኣ እንደለኽን እቲ ጫፍ ጫፉ ካራ ገይረ ክቆርፆ እየ። እዚ ሕጂ ገና ቢሖቕ ስለ ዘሎ ካልኣይ ግዜ ክንገብሮ ኢና ብኩላ ማለት እዩ። ነዚኣ ሕጂ ከምዚ ኣርባዕተ ኣንጎሎ ክገብረ እየ። ሕጂ እዚ እንታይ ሽሙ መስመር እውን ክትጥቀማ ትኽእል ኢኽን። ኣነ ግን ነቲ ደዳመፅኩሉ ብኡ ከም መስመር ትኽ ክብለለይ ማለት እዩ። ብኡ እንዳገበርኩ ተጠቂመ ኣለኹ። ሕጂ ብዚ እዚ ትሪኦ ዘለኽን ቀደም ምስ በሰለ ብዙሕ ስለ ደሸግረካ ክትጥቕልሎ ሳምቡሳ ስራሕ ብጣዕሚ እዩ ደሸግረካ ነይሩ። ግን ገና ከይበሰለ ከሎ እንተ ደኣ ቆሪፅካዮ ከም ብሓድሽ ክትሰርሖ ትኽእል ኢኻ። ሕጂ ብዚ ትሪኦ ዘለኽን ባዴላ ኣርሲነ ፀኒሐ ማለት እዩ። እዚኣ ሕጂ ንውሕ ዝበለት ባዴላ ስለ ዝኾነት ክልተ ሓዊ ስቶቭ ወሊዐላ ኣለኹ ማለት እዩ። ኣብ መጎጎ እውን ክትገብሮ ትኽእል ኢኽን። ኣብ ዝኾነ ክኸውን ይኽእል እዩ። ወላ ሓንቲ ኣየድልዮኒ፣ ዘይቲ ገለ ኣየድልዮኒ፣ ጥራሕ እቲ ቦታ ሙቐት ናቱ ማእከላይ ማለት እዩ። ዕርዩ ውዑይ ክኸውን የብሉን። ሕጂ ብዚ እንዳገላበጥና እንዳገላበጥና ኢና ነብስሎ በቲ ሓደ በቲ ሓደ ከይነቕፀና ወይ ከይበስል እንዳረኣና ማለት እዩ። ክበስል የብሉን፣ ጥራሕ ሓዊ ክሃርሞ እዩ ዘለዎ። ሕጂ ትሪኦ ኣለኽን ኣብዚ ሓዊ እንዳሃረሞ ምስ ከደ በቃ እንዳኣኸለ እዩ ድኸይድ። እንዳተጠንቀቕክን ኢድክን ከይትነዳ ማለት እዩ። እንዳገልበጥክን እንዳገለበጥክን ትሪኦ ኣለኽን ከምዚ ኮይኑ ማለት እዩ። ወላ ክፈላለይ ከማን ብጣዕሚ ኢዚ እዩ፣ ቀሊል እዩ። ወላ ሓንቲ ብዙሕ ኣየሸግረካን እዩ። ሕጂ ኣብ ሸሓኒ ጌርክን ቀልጢፍና ጨርቂ ክንሽፍኖ ኣለና፣ ምክንያቱ ክነቅፅ የብሉን። እዚኣ ከዓ ከምኡ ማለት እዩ። ነተን ተረፋ ከዓኒ ከምኡ እንዳገበርኩ ኣዳልየን ማለት እዩ። ከምዚ ትሪኦ ዘለኽን ሕጂ ከም ዝበልኩኽን ገሊኡ ንኣርባዕተ ገይረዮ፣ ገሊኡ ሰለስተ፣ ገሊኡ ክልተ ማለት እዩ። እቲ ቢሖ ድደራረብኮ ማለት እዩ። ግን እቲ ሓድሽ ሓሳብ ናይዚኣ እቲ ጫፍ ጫፉ ኣክንዲ ምስ በሰለ ቆሪፅና ዳሕራይ ምጥቕላል ደሸግረና፣ ገና ከይበሰለ ከሎ እንተ ደኣ ቆሪፅናዮ ከምዚ ማለት እዩ። እሱ ከም ብሓድሽ ክንሰርሖ ንኽእል ማለት እዩ። ቅድሚ ሕጂ እውን ካልእ ዓይነት ደእተኽዎ ኣሎ፣ እሱ እውን ኣብ ታሕቲ ክገድፈልክኒ እቲ ዝቐለለ ክትወስዳ ትኽእላ ማለት እዩ። ከምዚኣ ገይረ እምበኣረይ ኩላተን ኣዳልየን ኣለኹ። ከምዚ ትሪኦ ዘለኽን እንዳሸፈና ማለት እዩ። ከምዚ ከዓኒ ኩለን ተዳልየን ኣለዋ። ሕጂ ብዚ ከክንዲ እቲ ድደለናዮ ዓቐን ናይቲ ሳምቡሳ ክንቆርፆ ኢና። ከምዚኣ ገይረ ሕጂ እታ ድገበርኳ ማለት እዩ ኣብ ኣርባዕተ ቆሪፀ ኣለኹ። ከምዚ ትሪኦ ዘለኽን ሕጂ ኣብዚ ክንፈላለዩ ኢና ማለት እዩ። ምስ ቆረፅና ዋላ ከይቆረፅክን እውን ክትፈላለዩ ትኽእላ ኢኽን፣ ግን ከምዚ ቅልል ይብል ማለት እዩ። ሕጂ እንተ ደኣ ኣብቲ ጫፍ ጫፉ እንተ ደኣ ከምዚ ርጉድ ኢሉ ምፍላይ ኣቢክን ካራ ጌርክን ነተን ጫፍ ንእሽተይ ንእሽተይ ትቆርፃለን ማለት እዩ። እምበር ምቑራፅ ዳርጋ ኣየድልዮን እዩ። ከምዚ ትሪኦ ዘለኽን ማሻኣላህ ብጣዕሚ እዩ ፅቡቕ። በቃ ወላ ሓንቲ ኣይተኸስረላን ኢኻ። እዚኣ ዝጓሓፍ ገለስ የብላን ማለት እዩ። ከምዚ ትሪኦ ዘለኽን ከዓኒ ነዚ መሲሉ ማለት እዩ። ናይ ገዛ ድመስሎ የለን። ብጣዕሚ እዩ ጥዑም ናይ ገዛ ክትሰርሕ ከለኻ ካብቲ ናይ ደገ ኣዝዩ ጥዑም ማለት እዩ። ሕጂ ኣብዚ እዚኤን በቃ እዚኤን እየን ወፂአን። ካብዚ ኩሉ ዝረኣኽንአን እዚኤን ወፂአን ማለት እዩ። እዚኤን ቁሩብ ርጉድ ኢለን ምፍላይ ኣቢናኒ። ኣነ ከዓ ፅፍሪ ስለ ዘይብለይ ማለት እዩ እምበረይ እንተ ደኣ ፅፍሪ ኣለክን ኢዚ ክትፈልዮ ትኽእል ኢኻ። ሕጂ እምበኣረይ እቲ ናይ ስጋ ናይ ሳምቡሳ ከዓኒ ዝሒሉ ስለ ዘሎ በቃ ሕጂ ክንጥቕልሎ ንኽእል ኢና። ኣብዚ ሕጂ ውዑይ እንተ ደኣ ጌርና ነቲ ቢሖቕ ይቐዶ ስለ ዝኾነ ክንጥቕልሎ ከሸግረና ስለ ዝኾነ እዩ ኩሉ ግዜ እቲ ንጥቕልሎ ክዝሕል ኣለዎ ገለ ንብል ማለት እቲ ውሽጢ ድኣቱ። ነዚ መላገቢ ድኾነና ከዓኒ ሕሩጭን ማይን ማለት እዩ። ኣብዚ ኣዳልየ ኣለኹ። ከምዚኣ ጌርና ከዓኒ ሳምቡሳና ነጠቕልል ማለት እዩ። ከምዚኣ ትሪኣ ዘለኽን ከምዚኣ ኮይና ማለት እያ። እቲ ጠቓልላ ከምቲ ትፈልጦ ቀሊል እዩ። ኣብዚኣ ካልኣይቲ እውን ክጠቕልል እየ። ነተን ሓደሽቲ ማለት እዩ እምበር ንኩላኻትክን ትፈልጦ ኢኽን ከም መዘኻኸሪ ማለት እዩ። እዚኣ ጌርና ከዓ ንጠቕልላ ማለት እዩ። ወይ ብላዕሊ ወይ ከዓ ብውሽጢ ንገብሮ እቲ ተረፍ ማለት እዩ። እቲ ናይ መጨረሽታ ማለት እዩ። ብውሽጢ ንእሽ ዝበለት ኮይና ብውሽጢ ክነእትዋ ንኽእል ኢና። ዕብይ ዝበለት ኮይና ከዓ ብላዕሊ ማለት እዩ። ከምዚ ከዓ ኩላተን እተን ደድልያኒ ገይረ ማለት እዩ። ኩሉ እውን ጠቕሊልና ክነቐምጦ ንኽእል ኢና። ከምዚ ከዓ እቲ ዝተረፈ ከዓ ብፕላስቲክ ራፕ ኣፀቢቕና ሸፊንና ዝኾነ ንፋስ ከይሃርሙ ከይነቕፀና እንዳረኣና ማለት እዩ። ነቐምጦ ንኽእል። ኣብ ፍሬዘር ይኣቱ፣ ኣብ ደስ ዝበለክን መዓልቲ ውፂኽን ክትገብርኦ ትኽእላ ኢኽን። እዚ ከዓ እቲ ስጋ ደዳለናዮ ማለት እዩ። ከምዚኣ ከዓኒ እዚአን ተዳልየን ኣለዋ ኣብ ገዛ ድገበርናዮ ማለት እዩ። ኣዝዩ ደስ ዝብለካ ኣብ ገዛ ባዕልኻ ክትገብሮ ከለኻ እቲ መጠቕለሊ ብጣዕሚ እዩ ጥዑም። ካብ ናይ ደገ ብጣዕሚ ናይ ገዛ ይጥዕም፣ ወላ ዘይት እውን ኣይሰትን እዩ። ሕጂ እምበኣረይ እተን እዚአን ኣብ ፍሬዘር ዳኣትዋ ማለት እየን። እዚ እውን ኣብ ጎማ ጌርና ፍሬዘር ከምዚ ጌርክን ከተቐምጦ ትኽእላ ኢኽን። ኣይላጋገብን እዩ፣ ምክንያቱ ንቑፅ ዝበለ ስለ ዝኾነ። እዚኣ ጌርክን ተቐምጣ ትኽእላ ኢኽን። ሕጂ እምበኣር ካብ ጠቕለልና ተዳልዩ ካብ ሃለወ ግድን ሳምቡሳ ክንቀሎ ኢና ማለት እዩ። ክትሪኦ ከመይ ከም ዝኾነ ከዓኒ ኣብ ዘይቲ ከነብስሎ ኢና፣ ከምቲ ኩሉ ግዜ ንገብሮ ማለት እዩ። ከምዚኣ እንዳገበርና ከዓኒ ብኽልቲኡ እንዳገላበጥና ከነብስሎ ኢና። ሕጂ እዚ ናይ ገዛ ደስ ዝብለካ ዘይቲ ኣይሰትን እዩ። በቃ ብጣዕሚ እዩ ደስ ዝብለካ። ዋላ ኣብ ዘይቲ በሲሉ እንከሎ ብዙሕ ዘይቲ ኣይሰትን እዩ። ከምዚ ከዓኒ እቲ ሕብሩ ከማኒ በቃ ሓደ እዩ ድኸውን፣ ደስ እዩ ዝብለካ። እንድዒ ፍልይ ዝበለ ጣዕሚ ከዓ ኣለዎ ካብቲ ናይ ደገ ማለት እዩ። እንድዒ ማለት ተዘክሮታት ከዓ ስለ ዘለዎ ይመስለኒ። ከምዚኣ ከዓ ቀሊና ምስ ወዳእና ከዓኒ ነዚአን መሲለን ማለት እዩ። ከምዛ ትሪኣ ዘለኽን ኣዝዩ ፎኪስ ጥዑም፣ በቃ መዳርግቲ ደይብሉ ዶ ክብሎ። ብጣዕሚ ጥዑም እዩ። ናይ ገዛ ካብ መጀመርታ ክትሰርሖ ከለኻ ኣዝዩ ጥዑም እዩ። ከምዚ ኮይኑ ማለት እዩ። ጠቓሊልክን እውን ኣብ ፍሬዘር ክትእትዎ ትኽእላ ኢኽን። ኣብ ደስ ዝበለክን መዓልቲ ኣውፂኽን ክትቀልዋ ትኽእላ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሕና ኣለና። ፈቲኽንኦ ደስ ኢልክን ክኸውን ተስፋ እንዳገበርኩ፣ ጠቓሚ ኮይኑ እንተረኺብክንኦ ከዓ ናብ ካልኦት ሼር በሎ ኢኽን። ክሳብ ብኻልእ ቪድዮ ድምለሰክን ከዓ ንኹላኻትክን ኣብ ዘለኽንኦ ሰሰናዮ።